እታ ዝኣመንክዋ ምን ኣስሓፍተይ ንወዲ 3 ዓመት ህፃን ወደይ ክትዕምፆ ረኺበያ። ሰላም ተኸታተልቲ ኣኩስታር ንመደብና ብላይክን ሳብስክራይብን ጀምርዎ እንዳበልና ናብ ትሕዝቶ መደብና ክነስግረኩም። ኪዳን ዕድሚኣ ኣብ መፋረቕ 30ታት ምስ በፅሐት ወለዳን ኣሕዋታን ብደውኪ ኣሪኪ ኣይወለድኪ ኣይተመርዓኺ ሓዲግ መዲግ ተሪፍኪ እንዳበሉ ምእታውን ምውፃእን ምስ ከልእዋ ዓቕላ ዝፀበባ ኪዳን ድማ በቃ ኣማፁኡ ለይበለቶም። ስድራ እውን ነዚ ምስ ሰምዑ ኣዝዮም ተሓጎሱ። ምዕባይ ሓዋውን ኣይሓመቐን ኣብ ውሽጢ ውሕዳት መዓልታት ምስ ሓደ መሳርሕቱ ኣብ መጀመርታ 4ታት ዕድመ ዝርከብ ጉሩም ሰብኣይ ኣላለያ። ሌላ ኪዳንን ከምኡውን ገብሪ ህይወትን ብሓዊ ኪዳን እኳ ተነበረ፣ ንሶም ግን ቀልጢፎም እዮም ተዋሃሂዶም። ኣብ ውሽጢ ውሕዳት ኣዋርሕ ጥራሕ ኣብ ዲቕ ዝበለ ሓያል ፍቕሪ ኣተዉ። ወለዲ ኪዳን ድማ ወላኳ በቲ ጓሎም ዝጀመረቶ ፍቕሪ ሕጉሳት ይኹኑ፣ ግን ቅልጥፍ ኢላ ናብ ሓዳር ንኽትኣቱ መዓልታዊ ይጭቕጭቕዋን ይርብሽዋን ነይሮም። ኪዳን እውን ብዙሕ ግዜ ከይበልዐት ምስ ገሬ ካብ ትላለ ኣብ ውሽጢ 6 ወርሒ ኣብ ዘይመልእ ግዜ ጋማ ኣሲሮም ኣይፀንሑን። ድማ ኪዳን ቀልጢፈያ ኣብ እዋን ሕፅነታ ድቂ ሒዛ። በዚ ጋማን ጥንስናይ ኪዳን ድማ ስድራኣን መቕረባን ኣዝዮም ተሓጎሱ። ልዕሊ ኩሉ ድማ ሕያዋይ ሰብኣይ ረኺባ እናተባህለት መዛረበ ኾነት። ሕርሳ እንዳተቓረበ ምስ መፀ ኪዳን ስራሕ ኣቋሪፃ ኣብ ገዝኣ ኮፍ በለት። ነዊሕ ከይፀንሐት እውን ቀልጢፋ ብሰላም ተገላገለት። ድሕሪ ሕርሳ ድማ ቀልጢፋ ናብ ስራሕ ኣይተመለሰትን። ንሓደ ዓመት ዝኣክል ንሳ ኣብ ገዛ ኮይና በዓል ቤታ ድማ ብደገ እንዳሰርሐ ሓዳሮም ከኣልዩን ክናብዩን ጀሚሮም። ድሕሪ ግዜ ግን እቲ ናብራ እንዳኸበደ ምስ መፀ ኪዳን ናብ ስርሓ ክትምለስ ስለ ዝነበራ ድሕሪ ሓደ ዓመት ግን ኪዳን ምስ በዓል ቤታ ተዘራሪቦም ናብ ስርሓ ክትምለስ ወሰነት። እቲ ትሰርሓሉ ቦታ ምስ እንዳ ስድራኣ ገዛ ጥቓ ንጥቓ ስለ ዝነበረ ኪዳን ናብ ስራሕ ቅድሚ ምእተዋ ንወዳ ምስ ኣዲኣ ገዲፎተኣ ናብ ስርሓ ተኣቱ። ከምኡውን ካብ ስርሓ ምስ ተፈደሰት ንወዳ ካብ ኣዲኣ ተቐቢላ ንገዝኣ ትኸይድ ነበረት። ኪዳን ኩሉ ከም ትደልዮ ስለ ዝኾነላ ሕጉስቲኣ ነይራ። ግን ድሕሪ ገለ ዓመት ወዳ ወዲ 3 ዓመት ምስ ኮነ ግን ኣደ ኪዳን ጥዕና ስለ ዝሰኣና ነቲ ንእሽተይ ወዳ ምስ ኣዲኣ ኣቐሚጣቶ ናብ ስራሕ ክትከይድ ኣይከኣለትን። ስለዚ ድማ ምስ ሰብኣያ ተዘራሪቦም ናይ ቀረባ ዘመዶም ንኸምፅኡ ተሰማምዑ። በድሕሪዚ ድማ ኪዳንያ ሓደ ሓሳብ ዘምፅአት። ብኣቦ እትውለድ ሓፍቲ ስለ ዝነበረታ ንሳ ምስኦም ንኽትነብር ሓተተታ። እታ ሓፍቲ ኪዳን እውን ክሳብ ዝጀመረቶ ፕሮሰስ ናይ ወፃኢ ሃገር ክሳብ ዝሰልጣ ምስኦም ክትነብርን ንወዲ ሓፍታ ንኽትሕዝን ተሰማምዐት። ኪዳን ድማ ሓፍታ ምስኣ ንኽትነብር ስለ ዝተሰማምዐት ኣዝያ ሕጉስቲ ኮይና ስርሓ ቀፀለት። ንሳን ሰብኣያን ንግሆ ወፂኦም ምሸትዮም ዝኣትዉ። ወዶም ምስ ሓትንኡ ስለ ዝገድፍዎ ብዙሕ ኣይሻቐሉን እዮም ነይሮም። ነገር ግን እቲ ወዲ 3 ዓመት ህፃን ካብ መዓልቲ ናብ መዓልቲ ጠባዩ እንዳተቐያየረን እንዳሓዘነን እቲ ተፃዋታይ ዝነበረ ወዶም ከዓ ሰሓቑ ሃዲሙ ስቕ ባህላይን ፈራሕን ኮነ። ነገር ግን ነቲ ሓድሽ ጠባይ ናይዚ ህፃን ወለዱ ኣስተቢሎምሉ ነይሮም እዮም። ነገር ግን ካብቲ ምስ ዓባዩ ዝውዕሎ ዝነበረ ውዕሎ ስለ ዝተፈለየ እዚ ዝጀምሮ ሓድሽ ህይወት ማለት ምስ ሓትንኡ ዝውዕሎ ክሳዕ ዝለምዶ እዩ ብምባል ብዙሕ ኣይተሻቐሉን ነይሮም። ግን ኩነታት ናይ ወዶም ካብ መዓልቲ ናብ መዓልቲ እንዳገደደ መፀ። ለይቲ ለይቲ ክብህርርን ክርህፅን ወለዱ ናብ ስራሕ ክፍለይዎ ከለዉ እውን ዘይኣመሉ ኣምሪሩ ክበኪ ጀመረ። ኪዳን ወላኳ ኩነታት ወዳ እንታጨነቓ ግን ነታ ለሚና ዘምፃኣታ ሓፍታ ንኽትሓታ ክትደፍር ኣይከኣለትን። ነገር ግን ሓደ ሰንበት ኪዳን ወዳ ኣቐቢላ ካብ ቤተ ክርስቲያን እንዳተመልሰት ከላ ግን ምስታ ኣብ ጥቓ ገዝኦም ትነብር ዝነበረት ጎረቤታ ተራኸበት። ድሕሪ ሰላምታ ምልውዋጥ ድማ እታ ጎረቤት ንኪዳን ሓደ ዘይንፁር ነገር ነገረታ። ኩሉ ሓው ኩሉ ሓፍቲ ኣይእመንዩ። ሓፍትኺ ንወድኺ ክትገብሮ ዝረእክዋ ክሳብ ሕጂ የዒንተይ ከኣምና ኣይከኣለን። ሕልሚ እዩ ኮይኑ ዝስማዓኒ ዘሎ በለታ። ኪዳን ድማ ብኣግርሞት ኣበይን እንታይ ክንሪኢኽ ብምባል ነታ ጎረቤታ ሓተተታ። እታ ጎረቤት ድማ ቀፂላ ከም ዝበለታ ቅድሚ ትማሊ ወድኺ ተደጋጋሚ ኣምሪሩ ክበኪ ሰሚዕዮ። ሽዑ መዓልቲ ተጸሊእኒኤ ካብ ስራሕ ኣኪረ ነይረ።
ከምኡውን ኣብ ካንሸሎ ወል ሓደ ሰባይ ነበረን ኣነ ድማ እንታይ ኮይኑ ወዲቑ ብምባል በቲ ናይ ክሽንኹም መስትያት ናይ ፊኒስትራ ኣሽሉኸ ምስራእኩ ኣብ ልዕሊ ወድኺ ነውሪ ክፍጸም ርኤ በለታ ኪዳን ድማ ደጊማ እንታይ ኽሪኢኺ ብምባል ደጊማ ደጋጊማ ሓተተታ እታ ጎረቤት ድማ ነጊረኪውን ኣይተኣምንንን ኢኺ ባዕልኺ ንሓፍትኺ ሰልያ በለታ ሽዑ ድማ ኪዳን ኣዝያ ሰንበደት ኣብ ልዕሊ ወዳ እንታይ ከም ዝፍጸሙን ክትፈልጥ ኣዝያ ደለየት ሽዑ ሰዓት ኪዳን ኣሽንኳይዶ ንሓፍታ ንሰብኣያውን ክትኣምኖ ይከኣለትን ንበይና ኮይና ድሕሪ ምሕሳብ ድማ ኣብ መደምደምታ በጽሐት ንጽባሕቱ ሶኒ ኪዳን ተጸሊእንሎ ብምባል ካብ ስርሓ ኣብ ኮረት ንሓፍታውን ዝኽየድ እንተሃለዋ ዘድልያ ንኽትገዛዝእ ገንዘብ ሃበታ ሓፍቲ ኪዳን ድማ ሕራይ ብምባል ድሕሪ ቁሩብ ደቓይቕ ቀያይራ ካብቲ ገዛ ወፀት ኪዳን እውን ከይጸንሐት ሽዑ ንሽዑ ቀልጢፋ ወዳ ሒዛ ናብ ሓደ መሸጢ ሴኩሪቲ ካሜራ ብምኻድ ንእሽተይ ካሜራ ገዛእት እሞ ቀልጢፋ ንገዝኣ ብምምላስ ኣብ ሳሎን ሓቢኣ ነታ ካሜራ ሰቐለታ ንጽባሕቱ ሰሉስ ኪዳን ወልሓንቲ ሓድሽ ነገር ከም ዘየለ ቦርሳ ኣልዒላ ወዳ ሲዒማ ምስ በዓል ቤታ ንስርሓ ከደት ኪዳን ሙሉ መዓልቲ ኣብ ስራሕ ጽቡቕ ኣይወዓለትን ልባ ክረግኣላ ኣይከኣለትን ትወጻሉ ሰዓት ምስ ኣኸለ ድማ ቀልጢፋ ንገዝኣ ብምኻድ ንወዳ ገላቢጣ ክትሪኦ ጀመረት ድሕሪ ድራር ድማ ኩሎም ነናብ መደቀሲኦም ምስ ኣተው ግን ኪዳን ኣብቲ ሓቢኣቶ ዝኸደት ካሜራ ወዳ እንታይ ከም ዘጋጠሞ ከመይ ከም ዝወዓለን ንምርኣይ ኤርፎና ጌራ ኣብ ሳሎን ኮፍ ኢላ ክትዕዘብ ጀመረት ኪዳንን ሰብኣያን ናብ ስራሕ ድሕሪ ምኻዶም ሓፍታ ቁርሲ ቀሪባ ብምብላዓ መዓልታ ጀሚራቶ ወዲ ኪዳን ድማ ብፍርሒ ንበይኑ ተጸጊዑ ኮፍ ኢሉ ኣብቲ ካሜራ ይረአ ነበረ ቀጢላ እውን ሓፍቲ ኪዳን ቴሌፎን ኣልዒላ ደወለት ናይቲ ተዕልሎ ዝነበረ ድምፂ ኣይሰማዕኒ ነይሩ ነገር ግን እቲ ንሳ ትምልሰሉ ዝነበረት ቃላት ናይ ወሲብ ቃላት ብዕሉቅ ቃላት እዩ ነይሩ ስለዚ ድማ ምስ ወዲ ትዕልል ከም ዝነበረት ርዱእ ነገር እዩ ነይሩ ኣብ መንጎ ዕላል ድማ ሓሓሊፋ ጫፋጥባታ ትትንክፍ ነበረት ድሕሪ ናይ ነዊሕ ሰዓታት ዕላል ድማ ቴሌፎና ዓፅያ ንወዲ ኪዳን ሒዛ ኣብ ሳሎን ኮፍ ኣበለቶ እቲ ብፍርሒ ነፍሱ ዝንቅጥቀጥ ዝነበረ ቆልዓ ብዓዒንቱ ናይ ፍርሕን ጭንቀትን ምልክት ብዝሓዘ ንብዓት ክወርድ ጀመረ ሓትንኡ ግን ብፍጹም ኣይደንገጸትሉን ምስቲ ተዛሪቡ ዘይክእሎ ብምዃኑ ዓባስ ብምባል ብምጽራፍ ጉንዲ እዝኑ ጸፋዓቶ ወያ ምሽክናይ ህፃን ድማ ጫጭ እንዳበለ ክበክ ጀመረ ንሳ ግን በብኽያቱ ከይተገደሰት ኩሉ ክዳውንቱ ኣውፃኣትሉ ቀጢላውን ንሳ ተኸዲናቶ ዝነበረት ብጃማ ብምውፃእ ኣብ ሳሎን ጥንቅልዕቲ ደቂሳ ነቲ ህፃን ኣብ ልዕሊ ኣገበረቶ ከምኡውን ነታ ንእሽተይ ብልዕቲ ናይቲ ህፃን ብሓይሊ እንዳጎተተት ብኣጻብዕታ እንዳደፈአት ናብ ውሽጣ ክተእትዎ ትፍትን ነበረት እቲ ህፃን ድማ ብቓንዛ ጀሚራ ክሳዕ ትውድእ ብኽያት ኣያቋረፀን ቀጢላውን ድሕሪ ገለ ደቓይቑን ካብ ልዕሊኣ ደፊኣ ብምውራድ ክዳውንቱ ከዲና ቀንጥያ ካብ ጥቓኣ ኣርሓቐቶ ንሳ ድማ ናብ ሽቓቕ ኣተወት ኪዳን ነቲ ዝረኣየቶ ብዕልግና ናይ ሓፍታ ክትኣምን ኣይከኣለትን ስለዚ ድማ ናብ ሰብኣያ ብምኻድ ካብ ድቃሱ ኣተሲኣ ንበዓል ቤታ ኣርኣየቶ ሰብኣያ ግን ልክዕ ከም ኪዳን ዓቕሊ ገይሩ ነቲ ቪድዮ ክውድኦ ኣይከኣለን ብቕልጡፍ ካብ ዓራቱ ወሪዱ ኣብ ቅድሚኡ ዝጸንሖ ኣልዒሉ ናብ ሓፍቲ ሰበይቱ ደቂሳትሉ ዝነበረት ክፍሊ ብምእታው ብድቁሳ ረገፃን ሃረማን እታ ብድቁሳ እንታይ ከም ዘጋጠመ ዘይፈለጠት ድማ ዓውያት ደርጓሓቶ ብድሕሪዚ ድማ እቶም ቡርትዓውያት ዝሰምዑ ጎረባብቲ ማዕጾ ሴሮም ብምእታው ክገላግልዋ ጀሚሮም ናይ ሓፍቲ ኪዳን ገጽ ብደም መርኣይ ነበሮን ከምኡውን ገሬ ብዙሕ ግዜ ምስ መንደቕን መሬትን ብሓይሊ ስለ ዘላጋዓ ናይ ላዕሊ ሓንቲ ስንን ከምኡውን ናይ ታሕቲ ክልተ ኣስናና ረጊፉን ተሴሩ ነይሩ ጎረባብቲ እቲ ምኽንያት እንታይ ምዃኑ ስለ ዝተረድኦም ድማ ፖሊስ ዘይኮነ ናይ ቀረባ ቤተሰብ እዮም ፀዊዖም ሓዊ ኪዳን ድማ ሽዑ ለይቲ ብምምጻእ ከሰማምዖም ፈተነ ግን እቲ ጉዳይ ቀሊል ስለ ዘይነበረ ንጽባሒቱ ስድራ ቤት ተኣኪቦም ነቲ ጉዳይ ክዘራረብሉ ጀሚሮም ነይሮም ኣብ መጀመርታ በቲ ነገር እቲ ዝኣመነ ሰብ ኣይነበረን ግን ነቲ ቪድዮ ምስ ረኣዩ ኩሎም ደንፂዎም ልሳኖም ተለኺቶም ስቕበሉ ነዚ ታሪኽ ዝሰደደቶ ኪዳንያ ኪዳን ከዓ ከም ዝትብላላ ኣነ ግን እዚ ጉዳይ እዚ ብሕጊ ክሕዞን ሓፍተይ ክኽሳ ወሲነ ኣለኹ
ነገር ግን ኩሉ መቕርብን ቤተሰብን ንወድኽን ሰብኣይክን ኣይተሓስብን ዲኺ ሕለይሎም ወድኺ ብስነ ልቦና ከይጉዳእ ምስ ዓበየ ነብሰ ምትሓትን ተነጽሎም ከይስምዖ ብዓቢኡ ድማ ጓልን ሓዳርን ጸሊኡ ከይፈረየ ከይተርፍ ስቕበሊ ሰብኣየይ ድማ ንሓፍተይ ኣስናና ስለ ዝሰበራ ንሱውን ብዝገበሮ ናብ ሕጊ መቕራቡን ምእሳሩን ስለ ዘይተርፎ ስቕበሊ እንዳበሉ ንጎ ሽማግለታትን ስድራ ቤትን ናብ ገዛ ይመላለሱ ኣለዉ ኣነ ግን ብፍጹም ክሰምዖም ኣይደለኹን ሓፍተይ ንወደይ ብዝገበረቶ ኣጽያፊ ነገር ካብ እምረይ ምህሳስ ኣቢንሎ ኣብ ሕርቃንን ሓዘንን ተሸሚመ ዘለኹ ለይትን መዓልትን ገጽ ወደይ ክርኢ ከለኹ ብንብዓት ይሕጸብ ኣለኹ ኣነ ንሓፍተይ ንኽኸሳ ኣዝየ ድልውቲ እየ ዘለኹ ሰብኣየይ እውን እንተኾነ ወላ ኣነ ይተኣሰር ጸገም የለን ንኽሰሳ ኢልኒ ግን ንዓኣ እንተኸሰስኩ እቲ ወረ ናብ ኩሉ ሰብ ተዘርጊሑ ንወደይ ኣብ ስነ ልቦና ጸገም ዘምጽኣሉ ይኽእል እዩ ዝብሉ ወረታትን ናይ ስድራ ቤት ዘረባንን ኣዝዩ ፍርሕኒ ንስኹም ከ እንታይ ትብሉ ኣሕዋተይ በጃኹም ሓሳብኩም ሃቡኒ ብፍጹም ስቕኢልኩም ኣይትሕለፉኒ ኣሕዋተይ ኣብ ናተይ ቦታ ኣቲኹም እንታይ መወሰንኩም ነርኩም ብውላድ ዝመጽእ ፈተና ኣዝዩ ከቢድ እዩ ሓፍትና ኪዳን እዚ ናይ ሎም መዓልቲ ዝሰደደቶ መልእኽቲ ኣብ ኣዝዩ ጭንቀትን ሓዘንን ኮይነ ኣሊእኻትልና ደላ ክቡራት ተኸታተልቲ ናይ ኣኩስታር ንስኻትኩም ከዓ ሓሳብኩምን ርእይቶኹምን ኣብ ቦታ ኮመንት ጽሓፉላ ኢኹም ኣነ ብወገነይ ሕፅር ዝበለ ርእይቶ ክህብ እንተደኣ ኮይነ ናብ ሕጊ ምቕራብ እቲ ዝበለጸ ነገር እዩ ነቲ ናይቲ ቆልዓ ሳይኮሎጂ ወይ ከዓኒ ስነ ልቦና ዝጎድእ ነገር ኣይኮነን ነቲ ቆልዓ ስነ ልቦንኡ ተደኣ ተጎዲኡ ዘድልዮ ሕክምና ክግበረሉ ኣለዎ እቲ በደለኛ ከዓ ኩሉ ግዜ መቕጻዕቱ ክወስድ ኣለዎ ተዘይኮይኑ ግን እቲ በደለኛ መቕጻዕቲ ተዘይተገይሩሉ ቀፂሉ ከዓ ናይ ካልኦት ሰባት ክብድል ስለ ዝኽእል ስለዚ ኣነ ኣብ ቦታኹ ኮይነ ተዝኸውን ነይረ ብልክዕን ብርግጽን ኣብ ቦታ ሕጊ መብጻሕኳን መኸሰስኳን መእሰርኳን ነይረ ክቡራት ተኸታተልቲ ናይ ኣኩስታር ከምቲ ልሙድ ሓቀኛ ታሪክ ህይወትኩም ክተካፍሉና ንኻልኦት መሃርን ምኽርን እትደሊሉ ዛንታታትኩም ብሜሴንጀር ኣኩስታር ብምባል ኣካፍሉና ከምኡውን ሳብስክራይብ ላይክ ሼር ኮመንት ብምግባር ኣተባብዑና ኢኹም ክሳብ ሕጂ ምሳና ስለ ዝጸናሕኩም የቐኒልና